እዚ ዕድል እዩ። ኣላሁ ፉርሳ። ፉርሳ፣ ያ ሰላም። ሪኢኻ ኣለኻ? ፉርሳ እዩ። ኣላሁ ኣክበር። ጣለማ ረብል ዓለሚን ወፊቕካ ቅድሚኡ ኣይሞትካን ማለት ሲ ኣብቲ ሃዋሁ ከለኻ ኣይሞትካን። ሰላት ገዲፍካ ከለኻን ኣይሞትካን። ካልእ ሓምጆቕጆቕ ትብሎ ከማ ዝነበርካ እንዳገበርካ እውን ኣይሞትካን። ረቢ ዕድል ሂብካ ኣብዛ ረመዳን ኣቲኻ ወመንገዲ ሒዝካ። እዚ ሕጂ ዓብዪ ዕድል እዩ። ጣለማ እዚ ዕድል መፅዩ ተዓወተሉ። ኻላስ ሕጂ እንታይ ኢኻ ትገብር? ልብኻ ኣፅሪኻ ድመፅእ ዘሎ ብድሕሪ ረመዳን ካብቲ ቅድሚ ረመዳን ዝነበረ ዝበለፀን ዝሓሽን ክኸውን እዩ። ሰላተይ ቀጥ ክብል እየ፣ ጾመይ ከማን ቀጥ ክብል እየ፣ እቲ ካልእ ሕማቕ ዝገብሮ ኩሉ ክገድፎ ኢልካ ንያ ጥራሕ ግበር። ያ ሰላም። ረብል ዓለሚን፣ إن الله لا يغير ما بقوم حتى يغيروا ما بأنفسهم። ያ ሰላም። ኣብ ነፍስና ክጅምር ከሎ ድማ ብልቢ በቲ ንያ እዩ ዝጅምር። እቲ ንያ እንድሕር ፅቡቕ ኮይኑ ረብል ዓለሚን ድማ ይሕግዘካ ትኸይድ። ስለዚ ኣነ እዚ ዕድል እዩ።